ሰላም፣ ከመይ ትኾኑ? ንሎሚ ሒዝናልኩም ቀሪብና ዘለና ሓሳብ ብዛዕባ ሓዳር ወይ ድማ ኣብ ፍቕሪ ህይወት ዘጋጥም ጸገማትን ሳዕቤናቱን እዩ። እዚ ድማ ብፍሉይ መልክዕ ፊልም ወይ ድማ ትረኻ ኮይኑ ቀሪቡ ኣሎ። ዕላማ ናይዚ ሓሳብ ንኹሉ ሰብ ኣብ ሓዳሩ ሰላም ዝሰኣነ፣ ስኒት ዝሰኣነ፣ ክረዳዳእ ዘይከኣለ ሰብ ከም ምኽሪ ወይ ድማ ሓሳብ ንኽወሃቦ እዩ። ከምዚ ንሪኦ ዘለና ድማ ኣብዚ ሕጂ ግዜ ብዙሕ ጸገማት ኣብ ሓዳራት፣ ኣብ መዓልታዊ ናይ ፍቕሪ ህይወታት ስለ ዘጋጥም ዘሎ፣ ኣብ ፍትሕ ወይ ድማ ኣብ ምፍልላይ ከይበጻሕና ከመይ ጌርና ነዚ ጸገማት ንብድሆ እዩ። ብፍላይ ድማ ኣብ ሓዳር እንተ ደኣ ኮይኑ ኣብቶም ንወልዶም ቆልዑ እንታይ ዓይነት ሳዕቤናት የምጽእ እያ ትገልጽ። ሕጂ ድማ እዚኣ ቀዳማይ ክፋል ተባሂላ ቀሪባ ኣላ። ሰናይ ምክትታል። እስኺ ማለት በዓልቲ ሓዳር ኢኺ። ከም በዓልቲ ሓዳር መጠን ጥራይ ደይኮነ፣ ከም ሰብ መጠን ትሓስብዮም ኣተሓሳስባታት ኣወንታዊታት ክኾኑ ኣለዎም። ኣሉታዊ ምሕሳብ ንዓኺ ይድሃሲ። ደዊልኪ ወይ በዓል ቤትኪ ዶንጊኪ ተቐዳዲምኪ ኣብ ክፉእ ሓሳባት ወይ ድማ ኣብ ኣሉታዊ ሓሳባት ቅድሚ ምእታው ሓንሳብ ህድእ ኢልኪ ሕሰቢ። ትሓስብዮም ሓሳባት ክነግረኪ እየ። ከም ኣሉታዊ ተኾይኑ ትሓስብዮም ሓሳባት ፍሉጣት እዮም። ንሶም ድማ እንታይ ኮይኑ ዶንግዩ? ወረ ተኾይኑ እዩ ደይቅበለኒ? ኣሻሪ ወይ ኣቃይሑ ክኸውን ኣለዎ። ኖ፣ ምናልባት ካልእ ስራሕ ረኺቡ እውን ክኸውን ይኽእል እዩ። እዚኦም ትሓስብዮም ዘለኺ ሓሳባት ንዓኺ እዮም ደሃስዩ ዘለዉ፣ ንዓኺ ኣብ ጭንቀት ይእትዉኺ ኣለዉ። እሱ ግን ኣብ ስራሕ ተሎ ስርሑ ሰሪሑ ይኣቱ ኣሎ። ከምዚ ትጭነቕዮን ትሓስብዮን ኣይሓስብን እዩ ዘሎ። ትሓስብዮም ሓሳባት ኣለዉ። ኣወንታዊ ክኸውን ኣለዎ። ንሱ ድማ ምናልባት ዶ ስራሕ ሃልይዎ ኮይኑ? እንታይ ደኣ ኣጋጢምዎ? እቲ ድምሰል ምስላታት ይኹን ዝኾነ ነገር ከምቲ ዝተባህለ ቅድሚ ሕጂ፣ ኣደ እንተ ደኣ ኮይና፣ ኣደ ወዳ እንተ ደኣ ዶንግዩሲ፣ ሓደጋ ዶ ኣጋጢምዎ ኢላ ኣብ ጭንቀት ትኣቱ። በዓልቲ ቤቱ ድማ ኣሻርዩ ወይ ኣቃይሑ ክትብል እያ ትሓድር። ነዚ ምስላ እዚ ሓቂ ንግበሮ። ስለዚ ኩሉ ትሓስብዮ ሓሳባት ኣወንታዊ ሓሳብ ይኹን። ንዓኺ ደይሃሲ፣ ነቲ በዓል ቤትኪ እውን ደይሃሲ። ክሳብ እንታይ ይገብር ኣሎ፣ እንታይ ኮይኑ ክሳብ ደይፈለጥኪ፣ ኣልዕል ኣቢልኪ ብናትኪ ሓሳባት ርእስኺ ክትርብሺ ወይ ኣብ ጭንቀት ክትኣትዊ ንዓኺ ጽቡቕ ኣይኮነን፣ ወላ ንበዓል ቤትኪ ከማን ጽቡቕ ኣይኮነን። ብዓብዩ ድማ ነቲ ሓዳር ማለት እዩ። በዓል ቤትኪ ብስራሕ ይኹን ወይ ብዝኾነ ኣጋጣሚታት ወጺኡ ነይሩ ንገዝኡ ክምለስ ከሎ ብብሩህ ገጽ ተቐበልዮ። ብነገር ወይ ብምዕግርጋር ኣይትቀበልዮ። ወላ እውን ዝኾነ ነገር ረኺብኪ ኩኒ፣ ደየረዳድእ፣ ደሕርቕ፣ ደቆጥዕ፣ ዝኾነ ዓይነት ነገር ክኣቱ ከሎ ብደገ ግን ሰላም ጌርኪ ተቐበልዮ። እቲ ካልእ ነገራት ድማ መስ ኣዕረፈ፣ ምስ ተረጋግአ ኩሉ ከተርክብሉ ኢኺ። ሽዑ እዩ ድማ ጽን ኢሉ ዝሰምዓኪ። ሰብ ኮይኑ ሙሉእ የለን። ምናልባት ከም በዓል ቤትኪ መጠን ደጉደለልኪ ነገራት ክህሉ ይኽእል እዩ። ግን ብምዕግርጋር ወይ ብነገር ኣይኮነን ድመጽእ እዚ ነገራት እዚ። ምስ ተረዳዳእኻ፣ ይሄን ይሄን ምስ ተባሃልካ እዩ ድመጽእ። ኩሉ ግዜ ኣተወ ወጸ፣ ብዘረባ፣ ብጭቕጭቕ፣ ብምዕግርጋር እንተ ደኣ ትቕበልዮ ትኾንኪ፣ ንሱ እውን ኣብቲ ሓደ መዓልቲ ንስኺ ብዘይ ነገር ክቕበሎ እየ፣ እስከ ሕጅስ ገጸይ ኣብሪሀ ክቕበሎ እየ ድበልክዮ መዓልታት ኣይክመጸክን ክኸውን ይኽእል እዩ። ብምዕግርጋር ትቕበልዮ እንተ ደኣ ኾንኪ፣ ንሱ እውን እታ ገዝኡ ኣይክናፍቓን እዩ። ነቲ ዘረባኺ ጸሊኡ እውን ካባኺ ክርሕቕ ይኽእል እዩ። ኣብቲ ንሱ ሃዲኡ ዝዛረበልኪ ግዜታት ሃዲእኪ ክትዛረቢ ፈትኒ። ጽን ኢሉ ክሰምዓኪ ኣብ ዝተበገሰሉ ሰዓታት ገዲፍክዮ ወይ ኣዕገርጊርኪ ትኸዲ። ጽን ኢልኪ ክትሰምዒ ፈትኒ። ከም ጓል ኣንስተይቲ መጠን ተሪርኪ ክልተ ግዜ ሰሚዓ ሓንቲ ግዜ ትዛረብ ኩኒ። እዚ ክብለኪ ከለኹ ንዕኡ ትሰምዕዮ፣ ውሽጥኺ ትሰምዒ፣ ሓንቲ ግዜ ድማ ትዛረቢ። ኣብቲ እዋን ድቃስ ክኸውን ከሎ ኣብ ክንዲ ነቲ ኣጋጢሙ ዘሎ ጸገም ንምብዳህ ኣብ ቴሌፎንኩም ትኣትዉ። እሳ ቴሌፎና ትሕዝ፣ እስኻ ቴሌፎንካ ትሕዝ። ከም ሰብ ሓዳር መጠን ንሱ ኣይኮነን እቲ ግቡእ። ዝመጸኩም ዓይነት ጸገም ይኹን ዝመጸኩም ዓይነት ሽግር ይኹን ብሓንሳብ ንኽትፈትሕዎ እዩ። ከም ሰብ ሓዳር መጠን ኣብቲ ቃል ኪዳን ኣብ ዝኣሰርኩምሉ ሰዓታት፣ ኣብቲ እዋን ድቃስ ይኹን ኣብ ኩሉ ነገር ሕቖኹም ንኽትወሃሃቡ ሕጊ ኣምላኽ ከማን ኣይፍቅድን እዩ። ኣብቲ ንግሆ ትስእሉ ግዜታት ድማ ኣብ ክንዲ እሳ ቴሌፎና፣ እስኻ ቴሌፎንካ፣ እስኺ ቴሌፎንኪ ብምሓዝ ከመይ ሓዲርኪ፣ ከመይ ሓዲርካ ተባሂልኩም ደጋጠመኩም ኩሉ ነገር ክትብድህዎ እዩ ድምረጽ። ሰብ ሓዳር ኮንኩም ኣብ መንጎኹም ተእትውዎ ሳልሳይ ሰብ ዓርከይ መሓዛይ ኣይኮነን። ትርጉም ቃል ኪዳን ድፈልጥ፣ ትርጉም ሓዳር ድፈልጥ ሰብ ክኸውን ኣለዎ። እስኺ ተማኽርዮ ሰብ ክትፈልጢ ኣለኪ። መሓዛይ መሓዛይ ስለ ድኾነት ስለ ተማኽረኒ ኣይኮነን። ንሓንቲ ሓዳር ዘይፈተነት መሓዛኺ እዚ ኣጋጢሙኪ ዘሎ ጸገም ወይ ዝኾነ ዓይነት ነገራት እንተጋጢሙኪ፣ ነታ ሓዳር ዘይፈተነት እንተ ደኣ ኣማኺርክያ፣ ተማኽረኪ ምኽርታት ፍሉጥ እዩ። ግደፍዮ፣ ፍትሕዮ፣ ኣይትጨነቒ፣ እዚኣ ክትብለኪ። እዚ ናታ ጌጋ ኣይኮነን። ጌጋ የብላን ንሳ። ምኽንያቱ እቲ ሓዳር ኣይፈተነቶን፣ ኣይትፈልጦን እያ። ነዚ ነገራት እንተ ደኣ ዘይትፈልጦ ተኾይናስ ከመይ ጌርኪ እሞ እስኺ ኣብ ሓዳርኪ ደጋጠመ ነገር ክትነግርያ ትኽእሊ? ንሓደ ነገር ምስ ፈተንካዮን ከይፈተንካዮን በበይኑ እዩ። እቲ ድፈተኖ ሰብ ምስቲ ደይፈተኖ ሰብ ክስራዕ ኣይክእልን እዩ። ሽዑ እሳ ደማኸረትኪ ምኽርታት ኢኺ ክትገብሪ፣ ተቖጻጸርዮ ድያ ክትብለኪ፣ ሰዓታቱ ሓልውዮ ድያ ክትብለኪ፣ ካብቲ ድበለትኪ ነገራት ክትገብሪ ኢኺ። ንስኺ ከም በዓልቲ ሓዳር መጠን ምስኡ ክትኮኒ ንኸተናብርዮ እምበር ፖሊስ ክትኮንሉ ኣይኮንክን ምስኡ ደለኺ። ቴሌፎኑ ናይ ዝተቖጻጸርክዮ፣ ሰዓታቱ ናይ ድሓለኽዮ ኣይኮነን። ሓንቲ ነገር ክትርድኢ ደለኪ፣ ሰብ ሕልንኡ እምበር ሰብ ኣይሕዞን እዩ። ርኢኺ ዶ? ሕጂ እውን እታ ሓዳር ዘይፈተነት መሓዛኺ ደማኸረትኪ ምኽርታት ክሕግዘኪ ይከኣለን። ዝገደደ ጸገም እዩ ፈጢርልኪ። ተማኽርዮ ሰብ ግን ትፈልጢ ኣለኪ። ሓደ፣ ክልተ፣ ሰለስተ። ሕጂ ድማ ሓደ ነገር ከተስተውዕሊ ደልየኪ። ኣብ መንጎ ሓዳር ድፈተነን ሓዳር ደይፈተነን ደሎ ፍልልይ ማለት እዩ። ነታ ሓዳር ደይፈተነት መሓዛኺ ኣማኺርኪ ዝመጸኪ ጸገማት ርኢኽዮ ኢኺ። ሕጂ ድማ እስከ ነታ ሓዳር ድፈተነት ድማ ከማኽር ብምባልኪ ጽቡቕ ነገር እዩ። እታ ሓዳር ድፈተነት እንተ ደኣ ኮይና፣ ኩሉ ምስ ተዕልልያ፣ ጸገምኪ ምስ ትነግርያ፣ ሓዳር ተጸዋዊርካ ክትብለኪ እያ። ምኽንያቱ ሓዳር ፈቲናቶ እያ። ንኽትፈላለዪ ኣይክትደፋፍአክን እያ። ስለዚ እየ ኸኣ ኣብ መንጎኹም ተእትውዎ ሳልሳይ ሰብ ትርጉም ቃል ኪዳንን ሓዳርን ድፈልጥ ይኹን ድበልኩ። በዓልቲ ሓዳር ምስ ትኸውን ንሳ ብዙሕ ነገር ተማኽረኪ እያ። ንሱ ድማ በዓል ቤትኪ ካብ ስራሕ ክኣቱ ከሎ ንገዛ ትቕበልዮ ዓይነት ኣቀባብላ፣ ብኸመይ ዓይነት ኣገባብ ክትረዳድኢ፣ ከመይ ጌርኪ ጸገም ትፈትሒ፣ ብዙሕ ነገር ከተማኽረኪ እያ። ምኽንያቱ ከምቲ ድበልክዎ፣ ድፈተኖን ደይፈተኖን ብሓደ መስርዕ ክስራዕ ኣይክእልን እዩ። ሓደ ካብቲ ንሳ ተማኽረኪ ነገራት፣ በዓል ቤትኪ ብደገ ጸኒሑ ክኣቱ ከሎ ብብሩህ ገጽ ምስ ትቕበልዮ፣ ንኻልኣይ መዓልቲ እውን ገዝኡ ይናፍቕ እዩ። ብነገር ወይ ብቋይቂ ምስ ትቕበልዮ ግን ነቲ ቆይቂ ጸሊኡ እውን ኣይክመጸክን ይኽእል እዩ። ሕጂ ድማ እታ ሓዳር ደይፈተነት መሓዛኺ ድሃበትኪ ምኽሪ ጌርክዮ ኢኺ። እስከ ሕጂ ኸኣ እታ ሓዳር ድፈተነት መሓዛኺ ድሃበትኪ ምኽሪ ፈትንዮ። ፍሽኽ ኢልኪ ተቐበልዮ፣ ህድእ ኢልኪ ተዛረብዮ፣ ጽን ኢልኪ ድማ ስምዕዮ። ድመጽእ ለውጥታት ድማ ብዓይንኺ ክትርእይዮ ኢኺ። ህድእ ኢልካ ድፍታሕ ጸገማት ብዙሕ እዩ። ሆ እንዳበልካ ብቆይቂ ድፍታሕ ነገራት ግን የለን፣ ክህሉ ኸኣ ኣይክእልን እዩ። እስኺ ክትንድሪ ከለኺ እሱ ምስ ዝሃድእ፣ ወይ እሱ ክንድር ከሎ እስኺ ምስ ትሃድኢ፣ ድፍታሕ ነገራት ብዙሕ እዩ። ንኹሉ ጸገም ድማ መፍትሒ ይርከቦ። በንጻሩ ድማ ብዘይካ እዚ በዓል ሓዳር ክንሪኦ ዝጸናሕና ዓርኩ ኮይኑ ካልእ ዓይነት ጸገም ዘለዎ ኣብ ሓዳር እዩ። ንሱ ድማ ኣብቲ ቃል ኪዳን ወይ ሓዳር ዝመስረተሉ ግዜ ሓሲቡ ደይኮነስ ብታህዋኽ ዝኣተዎ ሓዳር እዩ ነይሩ። ቅድሚ እቲ ጸገም ምግላጸይ ግን ሓደ ነገር ክነግረኩም ይደሊ። ንሱ ኸኣ ኣብ መንጎ ፍቕርን ፍትወትን ፍልልይ ኣሎ። ከመይ እንተ ደኣ ኢልኩምኒ፣ ብሓንቲ ፍዮሪ ከረድኣኩም። ሓንቲ ፍዮሪ እንተ ደኣ ፈቲናያ፣ ንቕንጥባ እሞ ንድርብያ ድማ። እንተ ደኣ ኣፍቂርናያ ግን ንከናኸና፣ ማይ ነስትያን ኢና። ኣብ ፍቕሪ ድማ ወይ ድማ ኣብ ሓዳር ፍቕሪ ደበለ ኩሉ ግዜ ይወስድ እዩ። ናይ እተሃወኽካ ኣይኮነን፣ ናይ ደቐልጠፍካ ኣይኮነን። ሓሲብካ ረጊእኻ፣ ኣነስ ቅድሚ ሓዳር ምግባረይ ፍትወት ድዩ ወላ ፍቕሪ እዩ ይእትይኒ ደሎ ኢልካ ሰኣን ምስትብሃል ንኣትዎም ጸገማት ብዙሕ እዩ። ፍቕሪ ንኸተለልዮ ብዙሕ ግዜ እዩ ዝወስድ። ፍትወት ግን ኣብ ሓጺር ግዜ እዩ። ፍቕሪ መሲልና ብሃታ ሃታ ኣብ ቃል ኪዳን ኣብ ሓዳር እሞ ንኣቱ። ድሓር ደጋጥም ጸገማት ንዓና ኣይጽቡቕ፣ ነቶም ንወልዶም ቆልዑ ድማ ኣይጽቡቕን ድኸውን። ቅድሚ ዝኾነ ነገር ምግባርና፣ ቅድሚ ኣብ ዝኾነ ነገር ምብጻሕና ነስተውዕል። እዚ ሰብ እዚ ድማ ኣብቲ ቃል ኪዳን ዝኣሰረሉ ግዜታት ፍትወት እዩ ነይርዎ። ፍትወት ድዩ ፍቕሪ ግን ኣየላለዮን። ነዚ ግን መዓስ ኣላልይዎ? ኣብ ውላድ ምስ በጽሐ፣ ሓዳር ምስ መስረተ፣ ኣብ ብዙሕ ቁም ነገር ምስ በጽሐ። ሽዑ ግን ምርድዳእ ስኢኑ። ምኽንያቱ ፍቕሪ ደይብሉ ሓዳር ክቕጽል ወይ ክኸውን ስለ ደይክእል እዩ። እዚ ጥራይ ኣይኮነን። ኣብ ሓዳር ደጋጥም ብዙሕ ጸገማት ኣሎ። ንዕኡ ድማ ኣብ ድቕጽል ክፋል ብሓደ ኮይና ክንዕዘቦን ክንሪኦን ኢና። ክሳብ ሽዑ ግን ሰሰናዩ።